ሓጎስና ናሃትና ዘሎ ኣውፂና ክነካፍለኩም ከለና ክትሕጎሱልና ብዝብል እዩ ነይሩ በዚ ኣጋጣሚ በረኸት ሓወይ ማለት እዩ ክሕጎሱልና ዶ ይኾኑ እምበርካስ ንእሽተይ ውራይ ግበር እሞ መን ፈታዊኻ መን ፀላኢኻ ከምኡ ዝበሃል ነገር ኣለና ሰላም ከመይ ሓዲርኩም ከመይ ውዕልኩም ከመይ ምሽኹም በብሰዓት ኣቋፃፅራኹም ኣብ መላእ ዓለም እትርከቡ ክቡራት ተኸታተልቲ ናይ ፍረ ዩቱብ ኣነ እግዚኣብሔር መስገን ሰላም እየ ከምቲ ሰላም ዘለኽዎ ሰላም ክትኮኑ እናተመነኹ እምበኣርከስ ናብዛ ቪድዮ ክትኣትሉ ኣለኹም ላይክ ሸር ሳብስክራይብ እናገበርኩም ምትዋዕኹም ኣይፈለየን ክብለኩም ፈቲ እምበኣርከስ ናይ ሎማዓንቲ ኣድያና ወይ ከዓ ትሕዝተና ብዛዕባ ሃፍቶም ሓወይ ምስ ሰበይቱ እዩ ክኸውን ዘለዎ ማለት እዩ ዝጅግና ተጋዳላይ ማለት እዩ ኣብዚ 2 መዓልቲ 3 መዓልቲ ኣብ ቲክቶክ ሕልፍ ክንብልን ኣብ ፌስቡክ ሕልፍ ክብልን ካብ ዝረአኽዎ ማለት እዩ ምስ ሰበይቱ ተፋቲሑ እዩ እናበለ እዩ ብዙሕ ኣድያታት ኮይኑ ነይሩ ማለት እዩ ይኹን ደኣ እምበር ካብ ቃላ ካብ መልሲ ሂባትና ኣላ ማለት እዩ ሰበይቱ መብዛሕትኡ ሰብ ብሰብኣያ ሱም ተወቂጣ ነዙይ ድዩ ገለ ዝብል ብዙሕ ነይሩ ማለት እዩ ከምኡ እውን ወይ ንዓይ ምሳይ ይኩን ወይ ከዓ ምስ ባዕልኻ ኩንዶ ታይዶ ተባሂሉ ብዙሕ ነገር ብተኣይሶም ብፖለቲካ ልመፀ እዮም ተዋኢሶም ዝብል ብዙሕ ሰባት ነይሮም ማለት እዩ ከምኡ እውን ፎቶኦም ስለ ዝደለትዎ ካብ ቲክቶክ ይኹን ካብ ፌስቡክ ይኹን ስለ ዝተደለተ ተፈላለዮም እዮም እናተባሃለ እዩ ዝርከብ ኣብዚ ሕጂ ሰዓት ማለት እዩ ክቡራት ተኸታተልተይ ግን ደሞ እሱ ኣይኮነን ተሓቂ እቲ ሓቂ ናብኡ ከብለኩም እየ ንስኹም ደሞ ነዚ ቪድዮ ላይክ ጌርኩም መንክርዎ ክብለኩም ይፈቲ ማለት እዩ ሰናይ ፀንሒት ይኹነልኩም ትዲኤፍ ኣማላይ ምስ ሰበይቱ ተፋላሉ ትዲኤፍ ኣማላይ ምስ ሰበይቱ ተፋላሉ ገለ ዝብል ብዙሕ ዜናታት ይወፅ ኣሎ ማስ ሚድያ ኣነን ትዲኤፍ ኣማላይን ኣይተፋላለና ኣለና ብሓደ ስእልና ግን ንግዜው ካብ ማስ ሚድያ ኣሊና ኣለና እምበኣርከስ ክቡራት ተኸታተልተይ ከምቲ ዝሰማዕኹምዎ ካብ ቃላ እዩ ማለት እዩ ኣንሕና ኣለና ኢና ብሓደ እናበለት እያ ትርከብ ይኹን ደኣ እምበር እቲ ስእልና ግን ብትክክል ካብ ሶሻል ሚድያ ኣጥፊእናዮ ኢና ንሱ እውን ንምንታይ እዮም ኣጥፊኦምዎ ከመይ ስለ ዝኾነ እዩ ዝብል ናብ ቃላ ከብለኩም እየ ማለት እዩ እንታይ ክብል ደልየ ኣብ ማስ ሚድያ ሓጎስናን ናሃትና ዘሎ ኣውፂና ክነካፍለኩም ከለና ክትሕጎሱልና ብዝብል እዩ ነይሩ በዚ ኣጋጣሚ በረኸት ሓወይ ማለት እዩ ክሕጎሱልና ዶ ይኾኑ እምበርካስ ንእሽተይ ውራይ ግበር እሞ መን ፈታዊኻ መን ፀላኢኻ ከምኡ ዝበሃል ነገር ኣለና ከምኡ ከይኮነ ግን በቃ እቲ ሰብስ በቲ ዝበካ ኣንፃር በቃ ኩሉ ሰብ ናተይ ኢልካ ኢኻ ትሓስብና ከምዚ ኮይኖም ኣጀንዳ ክገብሩና ናሃቶም ምፍልላይ ድቃስ ዘስእኖም ሰባት ገለገለ ኣለው ኢለ ኣይንሓስብን ኢና ነርና ብክልተና ወገን ኩሉ ይሕጎሰልና ኢና ንሓስብ ነርና ማለት እዩ ግን ካብቲ ዝረኣናዮ ሂወትና ክንድንገብርስ በቃ ብዛዕባና ዝዛረብ በዚሑ መዓዝዮም ዝፈላለዩ መዓዝዮም ከምዚ ሕማቕና ፅቡቕና ከይኮነስ ሕማቕና ዝደሊ በዚሑ ስለዚ ንምንታይ ካብ ማስ ሚድያ ስእሊ ዘይነብሎ በቃ ሰላም ጌርና ሂወትና ዘይንመርሕ ብዝብል ኢና ማለት እዩ ማለት እምበኣርከስ ክቡራት ተኸታተልቲ እዚ እዩ እቲ ሓቂ ማለት እዩ መብዛሕትኡ ሰብ ተፈላለዮም እዮም ተፈትኡ ዶ ተደሊትንዮ እዩ ዝብል ነይሩ ማለት እዩ ግን ደሞ እቲ ሓቂ ዝሃወቶ ሓሳብ ካብ ቃላ ማለት እዩ ምክንያት ፎቶ መደለት ኢና ኣንሕና ሰላም ጌርና ሂወትና ክንመርሕ ስለ ዝደለና ኢና እናበለት እያ በዚ ኣጋጣሚ ትዲኤፍ ኣማላይ ብጣዕሚ ሰብኣይ ስለ ዝኾነ ሕፅየ ስለ ዝኾነ ገለገለ ከይኮነ ብጣዕሚ ዘኽብሮ ተጋዳላይ እዩ ዘኽብሮ ጅግና ተጋዳላይ እዩ ከም ተጋዳላይ ከም ትዲኤፍ ማለት እዩ ብዙሕ ነገራት ይወፅእ ኣሎ ንገንዘብ ኢሉ ንከምዚ ዶ ሕወሓት ስለ ዝድግፍ ከምዚና ናይ ሓደ ኦክሲጅን ሕፅረት ዘለዎም ሰባት ዘረባታት እናተወራረፀ ይመፅእ ኣሎና ብጣዕሚ ዝገርም ሕወሓት ደጋፊ ይኹን ሕወሓት ተቃዋሚ ይኹን ኣነ ሰበይቲ እየ እምበር ሓላፊቱ ኣይኮንኩን ወይ ከዓ ኣነ ኣይኮንኩን ከምዚ ግበር ከምዚ ትግበር ዝብሎ ንዓይ ዝምልከተኒ ብዛዕባ ሓዳር ጥራይ ብዛዕባ ፍቅሪ እምበር ንመን ይደግፍ ንመን ኣይደግፍ እሱ ንዑ እዩ ዝምልከት ሕወሓት ደጋፊ ስለ ዝኾነ ኣይንፈላለይን ሕወሓት ተቃዋሚ ስለ ዝኾነ ኣይንፈላለይና
ሓዳርና እዩ እምበር ከቁዋምና ኣለና ኣነ ናይ ባዕለይ ቅዋም ኣለና እሱ ናይ ባዕሉ ቅዋም ኣለዎ ማለት እዩ ተኾይኑ ግን እቶም ትፀርፍዎ ንትድኤፋ ማለት ተጋሩ ሓውኩም እዮም ሓውኩም ኣኽብሩ ትማሊ ቦሻዕሻዕ ኢሉ ቆሳስ ኢሉ ስቲልናው ሓፂን ዘለዎ ሰብ እዩ ሓፂን ገይሩ ዝኸይድ ተጋዳላ እዩ ኣኽብርዎ ሓውኩም እዩ ሓውኩም ዘይኽበርኩም ንኻልእ ክተኽብሩ ዘይሕሰብ ኢና ሓውኩም ኣኽብርዎ ስኢኩም ኣይትፃረፉ ንገንዘብ ኢሉ ኢዶ ንኸምዚ ኢሉ ገለገለ ትርፊ ቃላት ኣይትዛረቡ ትማሊ ጅግና ትብልዎ ኢኹም ነርኩም ትማሊ ወዲ ህዝቢ ኢኹም ትብልዎ ነርኩም እና ሓውኩም ኣኽብርዎ እስኹም ዘየኽበርኩሞ ማንም ከኽብሮ ይክእልን ሓንቲ ግን ብጣዕሚ ኣገዳሲት ነገር ኣብዚ ብተደጋጋሚ ሰማዕኹ ብፍላይ ሎማዓንቲ ኣካውንቱ እሳያ ኣፅያቶ ዝብል መልእኽቲ መፅኡ ማለት እዩ ሰበይቲ ኣካውንቱ ኣፅያቶ ገለገለ ድሓን ኣነ ድየ ኣፅዮ ካልእ እሱ ፅቡቅ ገይሩ ይፈልጥ እዩ ኣገዳሲ ኣይኮነን ግን እቲ ኣካውንት ፅቡቅ ነገር ሰርሓሉ እዩ ነይሩ ሓገዝ ይገብር ነይሩ ናይ ባዕሉ ነገራት ይተሓላለፍ ነይሩ ስጋብ ክንዲዚ ተንኮልን ምቀኝነትን ንምንታይ ኣድልዩ ኣይርዳእንን ተጋሩ ድዮ መፅሞ ኤርትራውን ድዮ መፅሞ እዚ ለኽፈርዳ ይክእልኒ ኣነ ስለዘይፈልጥ ኣይድያ እውን ስለዘይብለይ መን ከም ዝዓፅዎ ስለዘይፈልጥ ክዛረበ ኣይክእልን እንተቶም ዘዕፀኹም እቲ ኣካውንት ግን ብጣዕሚ ኢኹም ትገርሙ ናይ ሓደ ወዲ ሰብ ሂወት ብኸምኡ ዝቋረፅን ደው ዝብልን ኣይኮነን ፅቡቅ ንምስራሕ ምንም ዝዓገደካ ነገር የለን ማለት እዩ እምበኣርከስ ክቡራት ተኸታተልተይ ኩሉ እቲ ሓቂ ካብ ቃላ ሰበይቱ ሰሚዕኹም ጎይኹም ማለት እዩ ይኹን ዳ እምበር ከምኡ እውን ኣካውንቱ ፅያትሉ እያ በጃኹም ፈለወልዎ እናተባሃለ እዩ እናተዘዋወረ ነይሩ ሎማዓንቲ ማለት እዩ ከምኡ ጓል ኣልላ ሓፍትና ናፀርሕቶ ፀኒሓ እያ ግን ደሞ እቲ ኣካውንቲ ኣነ ኣይኮንኩን ኣዕፅዮ ምን ከም ዘዕፅዮ ኣድያ ኣይብለይን እናበለት እያ ትርከብ ማለት እዩ ስለዚ ክቡራት ተኸታተልተይ ማለት እዩ ማለት እዞም ቆልዑ እዚኦም እግዚኣብሔር ኣምላኽ ፍቕሮም የውዝሕሎም ማለት እዩ ይውለዱ ይኽወዱ ግን ኣንሕና ግን ኣይንፍረድ ተቃዳዲምና ኣይትፍረዱ ከይፍረደኩም እዩ ዝበሃልና ተቃዳዲምና ፈረድቲ ኣይንኾን ማለት እዩ መጀመርያ ነገር እቲ ሓቂ ክነፃሪ ኣለና ማለት እዩ ስለዚ ክቡራት ተኸታተልተይ ናይ ሎማዓንቲ ዝነበረና ፀንሒት እዚ ይመስል ብዝቕፅል ብካሊእ ቪድዮ እስካብ ንራኸብ ስሰናይ ንዓኹም እናበልኩ ነዚ ቪድዮ እተፈቲኹምጎ ደሞ ላይክ ሸር ሳብስክራይብ እናገበርኩም ምትዋዕኹም ኣይፈለየን ክብለኩም ፈቲ